ልብወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቁባይን አዋሃድ ድምፂ ዮናስ መኮነን አቅረብቲ ኤሪ ዛራ ኢንተርቴይንመንት እቲ ነታ ወድረዛን ዝነበረ አውቶቡስ ዝመርሕ ዝነበረ አውቲስታ ማለት መራሕ መኪና ሽዑ ኣብ ዓዲ አቤቶም ስበጽሑ ነታ ሳዋ መደበር መሰልጠኒና ሃገራዊ ተኽሊ ንመጸለና ብሰላም መርሓባ ክትቀበልና ተበጊሰ ብቁኑዕ ልቦና ከይትኸውን መጋየጽ ዋና ኣይርስዖን ናይ ጀጋኑ ሕድሪ ተቃሊሶም ዝሓለፉ ብኽብሪ أمتس ألقو سجيرة أخرانات ندحرت قليفة أتحمق لمدتات قبأي كفت سملبوا سمعتات كتبت سكت لملم زنقت مريت أنا بلت تدرف سنبرت كأد مخلت تسومن كأد مبقاسهم زواتت حداس درف دمت أو مسي حد شات فيو كم يحديركم شباب نقو عبد عن متساوكم سمع ولدك أسمرا بمبال نخلاتهم داويلو تأمتهم أنت يكبلن نايلهم نساتهم ون أأزانهم سألو شباب من إسيات مالتيو بغانك عرب لب ولد زانتا ودرزان مبال 240 كفال أبز زحلف 30 عامات مجزاتي نابز دلوخم بوتات تنقسقسكم مساغركم نخيت اللاليو جزات حيلتات أب حنت ختم عصيم 5 صنعو بزي كاسمرا بزعباتن كالوت كتماتاتن ገጠራትን ሃገርና ብዙሕ አፍሉጦ ከም ዘይብልኩም ርዳኒዩ በዚ ምኽንያት ድማ ሕጂ ካብዝ ነቂልና ሳዋ ክሳብ ንበጽሕ ንዘዝ ሓለፍናን ዓድታት በብሓደ ስማተን እናጸዋዕኹ ከላልየኩም መዲበ ዘለኹ መመዝጋብ ምስና ድንካ ናባኻትኩም ገድፎ ደቂ ዓበይቲ በሎም ቤላ አላልየናወ ኢሎም በሐባር ደገፎም ምስ ገለጹሉ ኸኣ ኣብታ ካብ ከተማ አስመራ 5 ኪሎ ሜትር ንወገ ምዕራብ ገጻሪሕኻ እትርከብ ቀዳሚት ዓዲ አቤቶም ምስ ኣተው በሉ ካብ አስመራ ወፂና ሕጂ ኣብ ዓዲ አቤቶም ንርከብ ኣለና በሎም ብድሕሪኡ ካብ እምባደርሆ ጀሚሩ ንዘዝ ሓለፍዎን ዓድታት በብሓደ ክረቕሓሎም ጀመረ እምባደርሆ ማይ መንካዕ ሰረጀኻ ሽማንጉስ ላዕላይ ዓደ ኮሎም ገሽናሽም ደቂ መሓረድ ድንበዛን ዓዲ ተከሌዛን ዓዲ ቀረጽ ሽንድዋ ሃብረንጋኻ ባልዋ ዓዲ በርበረ ዒላ በርዕድ ሩባዕ አንሰባ ሓሊብ መንተል ደሮቕ ከረን ብምባል ክሳብ ናብ ከተማ ከረን ዝኣትዉ ንዝሓለፍዎን ዓድታት ኩለን ስማተን ጠቐሰሎም ኣብ ከተማ ከረን ቁሩብ ዕሪፎም መገዶም ምስ ቀጸሉ ኸኣ ኣብታ ካብ ከተማ ከረን 6 ኪሎ ሜትር ርሕቐ እትርከብ ጥንቁልሓስ እትበሃል ቦታ ምስ በጽሑ ዘለናዮ ቦታ ጥንቁልሓስ እዩ ዝበሃል ካብ አስመራ ክሳብ ከረን 91 ኪሎ ሜትር ኢና ተጓዒዝና ዘለና ከረን ማለት በትግርኛ ንእሽቶ ኩዶ ወይ ጎቦ ማለት እዩ بعرب كأخوح مالتيو بلوم مرح مكينا اندقنا كاب كرنك سابا قردت زرقت وان عدتات باب بحدا كتقصلهم جمرة تنقل لحاس قردو حمد حقاز عدرد انقرنا
حجخا كاب اسمرا 170 كيلومتر تጓعዝنا أبو قردت آتينا لنا أقردت مالتكا بقانقا تقرأ قرديت مالتيو بلوم كاب قردت اندغنا بقتا قعزهم بمقصال إقب مارنا شغلت شاتارا موغورايف روبابار جمل كيرو حجخا كاب اسمرا كبابي 346 كيلومتر تጓعዝنا زتفلاليو عدتاتن انسساتاتن اغرابن النارانا اب سواتنا لنا دق عبيتي سوا مالتكا بقانق عرب بحبار مالتي دق عبيتي بلوم اب قدميهم دويلو فشخشخ انا بلا اتتنقون فشحون مالت فحشون مرح مكينا بزي حدقان بزي تصقمن بسلام نفسوا سلازأتهم كا بشبشبان فاتسان مقوسو يا غني اللي زوم حواتي بلو بعوة الرخبنا دك عبيتي إلوهم كأكد مخلاتهم كاب أبتوس وردو نابتهم أودو إلوهم زتسبي ومزنبر والتهدرات سلام دك عبيتي إلو تتسنبرا بعل ودرزان نعرفت كامز ماتسو بصحت هاجر في الشخشخ النابلون أن عللون ساناتهم تحنجيتهم كأسيلهم كاب أبتوس وردهم كم طالع متجمرو خا اتوم او تقربهم زصنحوم وتهدرات قدم سلامن انقع بدحمصاكم مبالهم نزاز وردو من اسيات باباتر ان دسقو تسرع بتبل ابروخ بمبال كدهلوم فتنمو اتوم زي تصبي وزرخبو من اسيات اسمرا ازيوم سنبلو شبد بدنقل تعتعن مسكونخا كل من اسي بات زي تصبيو زي نورا قبابلا تغرمن اغرم رمن همبا سواي اسيوم صبايلن ان درفان عمبابانا نصغان اديتاتنا فانينا ناس ابزب كند صبا خسين امسلن همبا بلا ودرزان شعو نتققدميو زورده من اسي بمورا مالت بململ سلع كدسقو مسراي بلبو كباب 10 شع زخون منسيات كاب أبتوبوس وريدوم أبت غلغل كم نهب مس عسلوخا اتوم آبالات وي بيرسونال زصوع علمتن قال حلفت سراويتن برغيد حدا برغيد كلته برغيد ثلاثه برغيد اربعه بمبال ناب 4 بوتا مس مقاقلوم اندغنا نت حنت برغيد ناب 3 بوطلاني فحبلوا قصيلوم نت حنت بوطلاني اب 3 حيلي بتنوا مليسوم نت حنت حيلي اب 3 غانتا مقلوا نت حنت غانتاون اب 3 مسرع فحبلوا ام وداتها نت حنت مسرع اب 3 جوجلتات كفافلوم بدحريو نعسرت 4 ابالات تا جوجله نقليوم عاقفه مالت بقصل عركوب كوبايز تسرح اغدو مسال غزا نقليوم دما تينداتات محدريوم كسرحو عدلوم نقداميت برغيد بخمزز تقلص مس كفافلواخا ناتن زترفا 3 براغيدن ناتا حمشيت برغيد نايا والدون لكع خمتناي قداميت برغيد عدققون اتوم عاقفا زي رخب منسيات كا محدريوم تينداك تخلون كزرقحون شبد بدبلو اقاطامي شعو ابساوا برتع نفاس تلعلمو نقلت علمتي تيندوم قنطيتو سلازوسدلوم تغايوم انت حاغاغيزومن كم بحدش نمتكالو كقالسو حدرو اتوم مسنفاسن قرن كقالسو سلام كيبلو زحدرو منسيات ابتا قرو قم زبلو لاغزي مالت نغو ساعت 5 وغحتا علمت فيسك أن نفعو أتنسوهم كلاتهم أعنتم أن حسيون سانكل كلن نابلون أب من مسرعم تسريعم دو مسبلوخا أتم حلفتم نام نفس وكفت علمت زحدرلو عاقفان تندان أتيوم بمفتاش حادا خلته كرارا زركوهم دمس فيسكا سميعم زي تنسو تعلمتي نغنيقهم بمتنسا ناب بصوتهم تنبروهم
نخلو فتشو مس ودوخا ناتهم تسريعهم زيصبيوم زنبرو تعلمو إدام نعريت سقمو قيامل كت ستبل عرفتي قأمان النابلو كقعزو عززوهم دحر قرب قعزون قيه زبل عرفتي ستبل النابلو أقوي مسرفلوهم دحر حدا ساعة فرغانا بيلوم كابنا عريت مالت قوية أقر تملسمو بغتانا بتبتين داز تسرح الداس آتيوم بوليتيكاو تمهرتي كم مهارو جمرو نخل التسعة زأكل كوفيلوم بوليتيكاو تمهرت مستمارو خا بدحريو كباب ساعة 10 تمسكونة قوريسوم اندغنا وتهدراو سلف لنا تباهيلوم كسرعو عززوهم قأمان قام فت ريت كت ميت كت ريتلس تزانة تتنقق نساقام سمر قأمان فت سلسة سقمتي ميت كت وزت النابلو خاء مسمار اقارن التهرارمان حادك خون كم زلوه مهروم بدحريو فرق معالت سلزاخله تفديسهم مستبتاتنو خا تمسيحهم كساب ساعات كلتا دحرقت رعرفمو اندغنا ساعات كلتا مسكونه تسريعهم نابرخا بمخاد سلتي مالت اقبابو كساب ساعة 6 ناي مشات تمهرو ساعة 6 كاب سلت مستملسو خا تدريروم قال مايك وردو قال دما مقبنا نصريتن ككناونو تأزيزوم لعلن تحتن بلو اتا معلتي بخمز مس عربتكا بدحريو ممزدليوم بصوتومن اعرختومن اعليلومن تصاويتومن بسلام دقسو إيتا ودرزان عركي كمي حاديركا بلو كراران صبحيتو نغو آب غزي قرسي ناو ودرزان صقعلو قماما يا أخي مس بلو ودرزان صوقيلو خا إيتا قونغا نايدحان حاتتا كرارا بسم بادئ تمالي أبساوا إتو مسبلنا مستسجنكو أو حدير رفيده حجن دي تفتحي يا أخي بلو ودرزان إيدو تساق بمبال إيه؟ وانا يمنتاي سجناتا وأقرخا خياتا خدا انتا جيركا تأسيركا اوه بلو كرارا اعنتو أفتيتو تمالي كاب أبتوبس ورد مسبلنا أب كندن قعد حمد أكو حواتنا يلوم الناس حقو بتصبغ زغبالو ناس تتصويقون بأباتريهم تقبلو منا بلو درزان قلتو اسراب بيلو هو ولا انا اخذكم بخوم يم تقبلومكم ناناسكم انديم غيرو منا اتك ابابلا مسراخو انا ونغري منكوي انت خوينم دالونكم غيرون بجاخه با حاتته كراراون تغريمو اندعي اخ ويالات بلو درزان دغيمو يمانا ايدو صق بمبال أما تايجر كذا نسخة تأثير كحدير كودي حتى كرارا نحدا خهر من سفتنا تجارا لاي بتروح دي جيب كاسو تزرير يا أخي كذب بلا ودرزان تسويقو هو بأتا ودرزان عركي أتا تقون كاتا تجارا لاي دهرمي حتى كرارا بسم بدا مبا أما بزي حدا بدل نهر من دا صغيل خريو دليخ بلا ودرزان تغنچرو باتامو تغاريلو ناصነ ዘምፀ ጅግና እንዲ ያኸ ከኸብርን በርክ ህረም ዘይግቦ በሎ ኩራራ ገጹ አሲሩ
እሞ ተጋዲሉና ጽነት ተምጻኸ አልዕላ ቢሉ ካርመን ለው ማለት ካል ንዓና ብዘይ በደል ካርሙ ደም ተጋዲሎም ወአንተ ኸዛረብ ዘላ ኹራራ ተጋዲሉ ስለዝመጸስ ከም አድጊ ብበትር ኸድግድገና አለው ማለት ዲ ባ ሓተቶ ወድ ረዛን ድምጽ ዓዋቢሉ ና ወድ ረዛን ዓርከይ ኮሞ ማለት አይኮንኩን ንሳቶም በደልትና ንኽሰውግዮም ተጋዲሎም እምበር በዓላቶም ንኽብድሉን አይኮኑም ስለዚ ምድግዳግዳ እንታይ አምሲሉ ዝድግድገካ ሓወኻ ስለ ዝኾነ ግን ሸለል ክትብሎ ነይርካ ይዝብለካ ዘለኹ እምበር ሰቂልካ ተሃረም ሲበልኩኻን ወድ ረዛን ዓርከይ በሎ ኩራራውን ዕትቢሉ ንሱ ይበልና ሓይውን ዝያዳ ሕሪቑን ኩራራ ዓርከይ ባ በሎ ወድ ረዛን ሽዑ ቅልጥፍ ኢሉ አይ ናይ ዝያዳ ሕሪቑካ ሓተተ ኩራራ ሓወይ ስለ ዝኾነን ናይ ሕውነት ስለ ዘይገበረን እሞታ ወድ ረዛን ዓርከይ ንሱ ተጋጊልካስ ንስኻኻ ክትጋገ ክለብ ዓለዲ ይፈልጥ ያኸ ሎሚ ግን ሓደ ሓላፋ አንጊዩ መጺኡ ምስ ዘራረበኒ ኩሉ ትበደል ዘርዚረ ነጊረዮ ንምንታይ ተቀዳዲምኩም ክድሉና ጀሚርኩም ኣሕዋትኩም እንዲና ንሕና ኮን ሃገርና ከነገልግል ዝመጻና ኤርትራዊና እምበር ዘይናትና ሃገር ክንወር ዝመጻና ጓኖት ኣይኮንናን ኢለ ኣምሪረ ምስ ተዛረብኮ ሓቂ ኸጽቡቕ ኣለኻ ዝሓወይ ንስኻትኩም ተቐበልቲ ሕድሪ ዝኾንኩም ኣሕዋትና ኢኹም እምበር ጸላትና ኣይኮንኩምን ብርግጽ ሓልዮት ፍቕርን ክብርን ግባአኩም እዩ ግን ካብ ኣስመራ ቅድሚኹም ዝመጸ መልእኽቲ ይጋጊና ኢልኒ በሎ ዕትቢሉ እንታይ ዝብል መልእኽቲ መጺዎም ዳ ሓተተ ኩራራ መልሲ ወድ ረዛን ክሰምዕ ታንጢዩ እዚኣቶም ዓዋሉን ስድታትን እዮም ተጠንቀቕሎም ተረፍ መረፍ ደርግ ስለ ዝኾኑ ኸኣ ፈንጢሕኩም ክሰርሕዎም ኣለኩም ግድን ኣብ ትሕቲ ቁፅጽርኩም ከኣትውለዎም ነዚ ንምግባርካ ተቐዳዲምኩም ብበትርን ኩርማጅን ክድህልዎምን ከተንበርክኽዎምን ኣለኩም እንተ ዘይኮይኑ ንውቓሓትን ደፋራትን ስለ ዝኾኑ ይትኸልዎም ዲኹም ዝብል ሓበሬታን ትእዛዝን ይጋጊና ካብ ሕጂ ግን እዛ ኣይድገምኒ ተኣሪምናሉ ኣለና ዝሓወይ ኣይተሓዘልና ኢሉ ጽቡቕ ዘረባ ተዛሪቡና ተባቢዕን ፈቲሕን ንብለካ በሎ እዋ ካብ ኣስመራ በልዎም ዝብል ሓበሬታ ይመጽኦም ሓተተ ኩራራ ተገሪሙ ዓዋልዮም ባህልን ልምድን ደርግ ስለ ዘለዎም ከሸግሩኹም እዮም ስለዚ ተቐዳዲምኩም ክድህልዎምን ከተንበርክኽዎምን ኣለኩም እዮም ተባሂሎም እምባዕ እቲ ኸማኢሉ ዝለኣኸ ሓላፊ ከሲስና ግድን ከነእስሮ ኣለና ደርጋ ሕንቂቕዎም እሞ ንሕና ክንቀጽዖም ኣለና ባህል ጓና ስለ ዝሓንቀቐናስ እዚኣቶም ኣሕዋትና ከሳቕዩና ኣለዎ ማለት ድዩ እምባዕ በልዳሓን ይውዓሉ እሞ ክንርአ ኢና ንኤርትራውዳ ኣቀባጢርካን ሓንቂቕካን እምበር ብሓይልን ገዲድካን ዘይከውን ምሳና ተተሃላሊኾም ዳ ኣማኣኺልዎም ኩሉ ነገር ኣይክሰልጦም እዩ ተተሓሒዝና ክንጠፊእና እምበር መምስተንበርከኸሞ ክንብርከኽ ኢና ዘይናይ ኣቦታትና እምባዕ ከምቲ ኣብዛ ደቂቕ እዚኣ ዝበሎ ንሕና እኮ ንሃፀያት ጎንደርን ንራእስታት ትግራይን ንነጋውስ ኣምሓራን ዘረብረብና ህዝቢ ኢና ድኸሙን ጥፉን ኢልዎም እምበር በዚኦም ዝንብርከኽ ኤርትራዊ የለን በል ወዲ ረዛን ዓርከይ ጽቡቕ ኣሎ ሕማቕ ኣሎስ ሽወያ ጥንቅቅ ክንብል ኣለና ከምዚ ተኾይኑ ዳ ፈታኒ ተዓሊም ይጽበየና ዘሎ ማለት እዩ እዋይ ሙሲባ ጽንሑ በሉ ድሓን በለ ኩራራ ኣስናኑ እንሓራቐመ ምጥንቃቕዳ ናይ ግድን የኹራራ ዓርከይ ድሓር ንመናመን ኢኻ ትከስስ በዝሪኦ ዘለኹ ግን ባህልን ሓኺኾም ባህሎም ንኸውርሱና እዮም ዝሓስቡ ዘለዉ እዚ ናይ ሓይሊ ህልኽን ስጉምትን ተቐፂሎም ኸዓ ክንረባረብ ኢና ማለት እዩ ብላዕሊ ዝመፀ ትእዛዝ ተኾይኑ ኸዓ ግድን ክቕፅሉ እዮም ኣይክእርምዎን እዮም በለ ወዲ ረዛን እውን ዕትብ ኢሉ ህዋ ኣታታይ ትብል ኣለኻ እታ ወዲ ረዛን ዓርከይ በበይኑ ዲ ባህልና ኣታ ምዞም ኣሕዋትና ደይኮናን ኢና ደቂ ሓደ ሩባ በኣታ ናይ በይኑ ባህሊ ዲ ዘለዎም እምቧዕ በሎ ኩራራ ስንብድ ኢሉ ነቲ ዝሓለፍዎ ናይ ሜዳ ሕሱም ተመክሮ እዮም ከውርሱና ዝደልዩ ዘሎ መስለኒ ንሱ እዩ ባህሎም በሎ ወዲ ረዛን ህዋ እንታይ ትብል ኣለኻ እታ ወዲ ረዛን ዓርከይ እቲ ኣብ ሜዳ ዝሓለፍዎ ሕሰምን መከራን እኮ ተገዲዶም እዮም ሓሊፎም መንበር ፈትዮም ኣይኮኑም ስለዚ ከመይ ገይሮም ነቲ ንሳቶም ዝሓለፍዎ ሓሳረ መከራ
نحنا خنحلفو دليلو با ازي زي حساب يود رزان عركي نحسا من مكران كقنططو دو يكون تقاليسهم دحرنا صنت ኤርትራው በፍጹም ከሐስሞ ይብሉን ያኸ እትብ ጊዜ መግዛት ዝነበረ ሕሰምን መከራን ማሰርትን ስደትን ተቀጽሉ ዳሞ ንምንታይ ተቃሊስና ተሰዊና ባስከ ነገረን ወድረ ዛን ዓርከይ በመባል ነደረ ኩራራ ዳሕንሱስ ቀሲልካ ዝርአ ነገር ይኩራራ ዓርከይ ዳሕር አሜዳ ኸአ ሕሰምን መከራን ራይኮ ይኮነን ነይሩ ባህሎም ካልእ ብዙሕ ጽቡቕ ነገራት ከአ ኮነ ይሮም ይኩራራ ዓርከይ ስለዚ ነቲ ጽቡቕ ጥራይ ክንወርስ ክንክእል ኣለና ወዲ ሰብ ኩሉ ጻዕሩ ማለት በቲ በልበቲ ርሂወን ቀሲኑ ንኽነብር እዩ ክሳዕ ዝሓልፍ ዝቃለስ ክሓልፍ ይናበልካ ንዓለም ከም ህዝቢ ኤርትራ ዋላ ሓንቲ መዓልቲ እውን ትኹን እፎይ ከይበልካን ከይሓለፈልካን ክትሓልፋ ግን ጽቡቕ ኣይኮነን ኩራራ ዓርከይ እዚ ህዝቢ ዓለም ሪኣቶ ዘይትፈልጥ ረሃዋን ቅሳነትን ሰላምን እፎይታን ማለት ዓብ ኻሓሳኸ ክሓሲ ዝግብኦ ንመጻ ወለዶ ኢና ንሰርሕ ዘለና ናበልካ ብሓሶት ክታለል የብሉ ድሓንግን ግዜ ዋዕሉ ክምህረና እዩ ከቢድ ገድሊ ይጽበየና ከም ዘሎ ግን ድሮስ ሰውዒለ ኣሎ ኩራራ ዓርከይ በለው ወዲ ረዛን ከባቢኡ እናተቆጻጸረ ህዋ እዛ ናይ ሜዳ ባህሊ ትብላ ዘለኻ ግን ከመይ ወዲ ረዛን ዓርከይ ሓተተ ኩራራ ደጊሙ ሙሓጥ ስለ ዝኣበየቶ ንባህሊ በኸመይ ዲኻ ትርድእ ኩራራ ዓርከይ ባህሊ ዳ ዲቕ ዝበለ ጓይላ ተኺልካ ምስዕሳዕን ምሕጋስን እምበርካ እንዳታ ያለው ዲ ባህሊ ሳዕስዕ ጥራይ ኣይኮነን ናታ ኩራራ ዓርከይ ኩሉ ዘጠቓልል እንታይ ማለትካ ይኹሉ ትምህርቲ ስነ ጥበብ ቋንቋ ልምዲ ባህርን ጠባይን ወዲ ሰብ ኩሉ ልምዳዊ ስራሓትን ተግባራትን ሕግን ስርዓትን ስነ ምግባር ኩሉ ዓይነት ማሕበራዊ ናብራን እምነትን ወዘተ ዘጠቓልል እሞ ሕጂ ዛ ናይ ተጋደልቲ ባህሊ ካብዚ ጠቐስካዮ ኣብያ ትምደብ ናይ ሜዳ ባህሊ ዳ ምዛ ቀዲሞ ዝጠቐስኮ ኩሉ ኣይትምደብን እያ ናይ ሶራ ባህሊ እኮ ሓንቲ እያ ኩራራ ዓርከይ ንሳኻ ስጋኻ መንፈስካን ከም ዜናትካ ቆፂርካ ንሓለፍትኻ ብምውፋይ ልኡምን ተማእዛዝን ምዃን ጥራይ ካልእ ተወሳኺ የብላን እታ ባህሊ ህዝባዊ ግንባር ጅቡላ እውን እሳ እያ እዚኣ ኸ ተተቐቢልከ ኣዝያ ቀላል እያ በቃ ባህሊ ህዝባዊ ግንባር ወሪስካ ማለት እዩ በለው ወዲ ረዛን ዕትቢሉ ከመይ ማለትካ ግን ስጋኻ መንፈስካ ምውፋይ ሓተቶ ኩራራ ስለ ዘይበርሃሉ ስጋኻ መንፈስካ ምውፋይ ዳ ነፍስኻ ዘይትውንን ዝደለኻዮን ዝሓሰብካዮን ዘይትፍጽም ዝተባህለካ ጥራይ ከም መጽሓፍ ቅዱስ ከይወስኽካ ከየጉደልካ እተተግብር ጽቡቕ ይኹን ሕማቕ ብዘየገድስ ብላዕለዋይ ኣካል ዝመጸ ትእዛዝ ስለምንታይ ንምንታይ ኢልካ ከይሓተትካ ጠቓሚ ይኹን ሃሳይ ብዘየገድስ ከም ዘለዎ ማለት ወላ ወለድኻ ቐተል እንተተባሂልካ እውን ብዘይ ሰጋእ መጋእ እትፍጽም ዓይነት ሰብ ምዃን ማለት እዩ ኩራራ ዓርከይ በሎ ህዋ ንዓባ ግደፍ ወዲ ረዛን ዓርከይ ደምን ስጋን ዘለኒ ሰብ ከለኹስ ናብ ማሽን ተቐይረ ሮቦት ክኸውን ጡፍ በሎ ያኽ እንዳኾንካ እታ ወዲ ረዛን ዓርከይ ዘይዝሩብ ባይ ትዛረብ ነዞም ኣብ ዓለም ተራእዩ ዘይፈልጥ ተኣምር ሰሪሖምን ሓደ ንዓሰርተ ገጢሞምን እልፍ ኣላፍ ስዒሮምን ናጽነት ዘምጽኡ ጀጋኑባ ከምዚ ጌርካ ይትላገጸሎም እምባዕ እዚ ትብሎ ዘለኻ እኮ ክሕሰብ ዘይከኣል ነገር እዩ እዚ ከምቲ ኣብዛ ደቕ እዚኣ ዝበለና ኣብ ስርዓት ባርያ ወይ እውን ኣብ ስርዓት ፊውዳሊዝም ጥራይ እዩ ነይሩ ነቶም ነዚ ተቃዊሞም ዝተቓለሱ ሓርበኛታሲ ምስ ዕላምኦምን ገድሎምን ዘይከይድ ዘይነበረ ባህሊ ከተልግበሎም ደሊኻ እምባዕ ኣታታይ ዘሩቢታ እዚ ባዕ ብምባል ኣጉረምረመ ኩራራ ሮቦት ስራሕ ሰብ ዝሰርሕ ማሽን ማለት እዩ ድሓን ኩራራ ዓርከይ تعليم كسعن ود ጥራይ عقل ግበር ኢሉ ኣብ እንግድዑ ጠብ ሰበሎ ኸኣ ኣጋጣሚ ፊስካ ተነፍዐትሞ ቻውበል ኩራራ ዓርከይ ድሕር ኣራኽበና እዛ ኸዛ ፊስካ ትንፍዓላ ጽውዑና ኣለዎ ንኸይድ ኢሉ ወተንስአ ወዲ ረዛን ተዓለምቲ ቀዳማይ ዙር ኣብ ካልኣይ መዓልቶም ከምቲ ልሙድ ንግሆ ተንሲኦም ኣብ ናዕሪት በፂሖም ምስ ተመልሱ ኣኼባ ኣሎ ተባሂሎም
ኣብቲ ጎልጎል ተኣኻኸቡ እሞ ሓደ ጨጓር ቁንጹብ ዝስብነቱ ጸሊም ጽሙእ ገጹ ጸዋግ ዝትርኢቱ ማእከላይ ቁመት ዝነበሮ ተጋዳላይ ኣብ ብርኽ ዝበለ ቦታ ወፂኡ ደው በለ። ነቶም ንታዕሊም ናብ ሳዋ ዝወረዱ ልዕሊ 10,000 ዝኾኑ ኣብ ብርኮም ዘተንፍሱ መንእሰያት ከዓ በተን ደቀቕትን ገናሕትን ዒንቱ ገይሩ ካብ ጫፍ ናብ ጫፍ ብዘገምታ ንኹላቶም ተዓለምቲ ክኸሎም ጀመረ። ሓንሳብ ብዓውታ ዕራይ እምበር ኢሉ እውን እንደገና ጸጥ በለ። እቶም ንግሆ ምድሪ ኣብ ጥዑም ድቃሶም ከለዉ ብፊስካ ተበራቢሮም ኣዒንቶም እናሓሰዩ ብድቁሶም ጉይ ዘርፈዱ መንእስያት ኣብቲ ጎልጎል ተኣኻኺቦም ኣብራኹም ረድረድ እናበሎም ደው ምስ በሉ ኸዓ እቲ ኣብ ቅድሚኦም ደው ኢሉ ዝዕዘቦም ዝነበረ ሓላፊ እንታይ ከም ዝብል ንምስማዕ ክጽበዩ ድሕሪ ምጽናሕ እቲ ሓላፊ ናይቲ ማዓስከር ግን ምንም ከይተዛረበ ንኹላቶም ብዙርያ ብምጥማት ጥራይ ግዜ ስለ ዝወሰደ ህዋ ኣታታይ ደኣሉ እዚ ዋ ሰባት ርኢ ይፈልጥ እንዲት ሚሉ ዝጥምተና ብምባል ኩሉ ንሓድሕዱ ሕቱኽቱኽ ክብል ጀመረ። ዕራይ እምበር ሰማዕታትና ንዘክር ኢሉ ብሃንደበት ርእሱ ምስ ደፈአ ኸዓ እንደገና ኣብ መንጎ ተዓለምቲ ጸጥታ ሰፈነ እሞ እቲ ሓላፊ ድሕሪ ገለ ኻሊእታት ርእሱ ኣቕኒዑ ሰላም ዕረፍ ምስ በለ ነፍሲ ወከፍ ሰብ ዓወት ንሓፋሽ ኢሉ ጸጋማይ ኢዱ ዓሚኹ ንላዕሊ ሓፍ ብምባል ርእሱ ኣቕንዐ።